ክእለት። ሰላም ሰላም ፍቱዋት ተኸታተልቲ መደብና መደብ ፊዮሪና። ንሎም መዓልቲ ኣብ ዕላል ምስ ጋሻ ፊዮሪና ሒዝናልኩም ዘለና ክልተ ኣጋይሽ ባባ ፍሒራን ባባ መሓመድ ኑርን እዮም ክኾኑ። ካብ ፈለማ ክሳዕ መወዳእታ መደብና እውን ከነሰንየኩም ኢና። ብጽሞና እውን ክትከታተሉና ብኽብሪ ንዕድም። እምበኣር ሎሚ ናይ ሎሚ መደብና ብምኽንያት 1 መስከረም ኮይኑ ምጅማር ብረታዊ ቃልሲ እዩ። ኩላና ከም ንፈልጦ ምጅማር ብረታዊ ቃልሲ እዩ። ብዛዕባ እዚ ብዙሕ ታሪኽ ኣብቲ ንሕና ዘይተወለድናሉ እዋናት ብዙሕ ታሪኽ ንኸዕልሉና ክልተ ኣጋይሽ ከምቲ ዝበለኩም ዴቭ ቀሪብናልኩም ኣለና። እምበር ሕጂ እንኳዕ ብደሓን መጻኹም። ገለ ብዛዕባ ነብስኩም ክተላልዩና ብባባ መሓመድ ኑር ንጅምር። ሕራይ የቐንየልና። ብሓፈሽኡ ኩሎም ደቀይ መንእሰያት ኤርትራ ኣብ ውሽጢ ይኹን ኣብ ደገ ዘለኹም፣ ብፍላይ ከኣ መደብ ፊዮሪናን መደብ ፊዮሪና እትከታተሉ መንእሰያት፣ ነዚ ዕድመ እዚ ስለ ዝገበርኩመልና፣ ብኣጋጣሚ ናይ ዕዝዝቲ ዕለት ኣብ ህዝቢ ኤርትራ ኣቐዲመ ምስጋና የቐርብ። መደባትኩም እከታተሎ እየ፣ ብጣዕሚ እዩ ደስ ዝብለኒ። ኣነ መሓመድ ኑር እድሪስ እየ ዝበሃል። ሕጂ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እሰርሕ ኣለኹ። ካብ ንጋደል ኣትሒዝና ክሳብ ሕጂ ኸኣ ተረፍ ናይቶም ዝሓለፉ ብጾት ስለ ዝኾንና፣ ነዚ ሃገራዊ ዕማም እዚ ክሳብ ልዕሊ መሬት ዘለና ብኩሉ ዓቕምና ንሱ ዝሓቶ ከነማሊ ቅሩባት ኢና፣ ንጓዓዝ ከኣ ኣለና ማለት እዩ። እሺ፣ ባባ ፍሒራ። ሕራይ ከምዚ ብጻይ ሓመድ ኑር ዝበሎ እንድዩ። መጀመርያ ምሳኹም ሽኮሪናታት ደቅና ኮፍ ኢልና ታሪኽ ናይ ሕሉፍ ተመኩሮና ክንዕልል ዕድል ምርካብ ጥራሕ ዘይኮነስ ብምብቃዕና ንባዕሉ ብጣዕሚ ጸጋ እዩ ንዓና። ኣነ ከምቲ ኩሉ ሰብ ዝፈልጦ ስነ ጥበባዊ እየ። 76 ንሜዳ ተሰሊፈ ክሳብ ዕለተ ናጽነት ከኣ ግቡአይ ዝፍጽም ዘለኹ ስነ ጥበባዊ እየ። ኣባል ባህላዊ ጉዳያት ህግደፍ ኮይነ ክሳብ ሕጂ ከኣ ኣብቲ ናይ ስነ ጥበብ ዓውዲ ይነጥፍ ኣለኹ። በዚ ኣጋጣሚ እዚ ግን ሎሚ ካልኣይ ግዜ እየ እራኸብ ዘለኹ። ክንደይ ይገብር፣ ቅድሚ 2 ዓመት፣ 3 ዓመት ካባኹም ዝንእሱ ሓቲቶምኒ፣ 2 ዓመት፣ 3 ዓመት ሓሊፉ ካብኦም ዝልዕሉ ትሓቱኒ ኣለኹም። ዝመጽእ ዘሎ ከኣ ካባኹም ፈርዮም ዓብዮም ንስኹም ዝወለድኩሞም ከኣ ሓቱና። ጸጋ ሃበና፣ ዕድል ሃበና እሞ ጥዕና ሃበና። ብጣዕሚ ሕጉስ እየ ኣነ ምስ ደቀይ ከምዚ ኢለ ምዕላለይ፣ ከምዚ ሓመድ ኑር ሓወይ ዝበሎ ብጣዕሚ ሕጉስ እየ እብለካ። እሺ፣ በታ ናይ መጀመርታ ሕቶና ክንጅምር። ምጅማር ብረታዊ ቃልሲ ትርጉሙ ገለ ክትብሉና ብዛዕባ ትርጉም ናይ ብረታዊ ቃልሲ ምጅማሩ። ጽቡቕ። እንታይ እቲ ምጅማር ብረታዊ ቃልሲ ንባዕሉ እንታይ ኣበጊስዎ ዝብል ሕቶ እንድዩ ዝመጽእ። እቲ ብረታዊ ቃልሲ ስኢሉ ከባዶ ኣይኮነን ተላዒሉ። ሕጂ ሓንቲ ሓቂ ኣላ ኩሉ ሰብ ክፈልጣ ዘለዎ፣ ብፍላይ መንእሰያት ከኣ ክፈልጥዋ ዘለዎ። ግደፍ ሰብ ፍጡር ወዲ ኣዳም እሞ ኣእምሮ ዘለዎ ዝሓስብ፣ እቶም እንስሳታት እውን ኣብዚ መደባት ናይ ገሊኡ ፊልሚታት እንተረኣኻ፣ ዋላ እቶም እንስሳታት ናቶም ዞን ዝኾነ ይኹን ካሊእ ባዕዲ ከይኣትዎ ሓያል ምክልኻል እዮም ዝገብሩ። ርኢኹሞም እንተለኹም፣ ኣንበሳ ኣብ ከባቢኡ ዝመጾ ኣብታ ናቱ ግዝኣት ዝኾነ ይኹን ሓይሊ ኣይእቱን እዩ። ወይ ንሱ ክጠፍእ ኣለዎ፣ ወይ ከኣ ሓሚቑ ኣብ ትሕቲኦም ተገዚኡ ክነብር ኣለዎ። ካልኦት ኩሎም እንስሳታት። ሰብ ከኣ ካብኦም ዝተፈልየ ስለ ዝኾነ፣ በቲ ኣምላኽ ዝሃቦ ጸጋ ናይ ኣእምሮ ዝሓስብ፣ ኣብ መወዳእቱ ንሕድሕዱ ከይናቖት ተባሂሉ ዶባት ሓንጺጹ። እቲ ዶባት ናይ ኣፍሪቃ እኳ ብድሌት ናይ ኣፍሪቃውያን እንተደይኮነ፣ ብድሌት ናይቶም ገዛእቲ ነቲ ዶባት ሓንጺጹ። ነፍሲ ወከፍ ሰብ ካብ ብጽሒቱ ፈሊጡ። ናተይ ትብሎ ነገር ከኣ እንድሕር ፈሊጥካ፣ ኣብ ናትካ ትበሃል ነገር ከኣ ከምቲ ክንብሎ ዝጸናሕና፣ ዝኾነ ይኹን ባዕዲ ክኣትወካ ኣይትደልን ኢኻ። ወይ ተረጊጽካ ገሌኻ ትጠፍእ፣ ገሌኻ ትሕቲ ባርያ ኮይንካ ተገልግል፣ ወይ ከኣ ብሱሩ ምጥፋእ እዩ ማለት እዩ። ስለዚ ኤርትራውያን ከኣ ኣዝዩ ገጢሙና። እቶም ባዕዳውያን ገዛእቲ ነዛ ኣፍሪቃ ምስ ተመቓቐልዋ፣ ሓንቲ ብጽሒት ኢጣልያ ዝነበረት እዛ ሃገርና እያ፣ ንሳ ስለ ተገድሰና ብኣኻ ኢና ተርእስቲ ነልዕሎ ዘለና። ስለዚ እታ ብጽሒትና ዝተባህለት ሃገር ኣብ ክንዳ ብድልየትና፣ ብናትና ጠለብ፣ ብናትና ምርጫ ትውሰን፣ ብናይ ካልኦት ድሌትን ምርጫታትን ተወሲና። ሓንሳብ ኣብ ትሕቲ ናቶም ግዝኣት ንነዊሕ 60 ዓመታት ጸኒሓ፣ ካብኡ ምስ ተላቐቐት ከኣ፣ ደሓር ኣብ መወዳእታ ክንደ ናጽነታ፣ ከምተን ናጽነተን ዝተዋህባ ብጠለብ ናይ ህዝቢ ኤርትራ፣ ብድሌተን ናተን ረብሓታት ከሳስያ ክብላ፣ ዓበይቲ ሃገራት ዝተሓዋሳኦ፣ ጥልያን በላ፣ እንግሊዝ በላ፣ ኣሜሪካ በላ፣ ተሓዊሰን፣ እዚ ኣብዚ ጎረቤትና ዘሎ ቀጻሊ ነዛ ሃገር እዚኣ ኣብ ትሕቲ ናቱ ግዝኣት ብድሌቱ ዘይኮነስ ብድሌት ናይቶም ካልኦት ዝድፋእ ኣብ ትሕቲ ናቱ ምጉዚትነት ከም ትኣቱ፣ ምጉዚትነት ብሪጣንያ ን10 ዓመታት ወሲኖምላ። ድሕሪኡ ከኣ ብፌደሬሽን ምስ ኢትዮጵያ ከም ተቑረን ገይረና። ኤርትራዊ እዚ ኣይተቐበሎን። ምኽንያቱ ናተይ ዝብላ ስለ ዝኾነት፣ ብጽሒቱ ስለ ዝኾነት። እቲ ቀደም እውን ካብ ጥንትን ጥቅምትን ዝተፈላለዩ ጠቕጣቓት ይመጹ እኳ እንተነበሩ፣ ብደቡብ ይኹን ብሰሜን ይኹን፣ ዋላ ኣዴታት ይኹን ኣቦታት ብሴፎም፣ ብጎራዲኦም፣ ብበርበረ ንጸላእቶም እናተዋግኡ ጸኒሖም ነዛ ግዝኣት ናቶም ዝብልዋ ሃገር ኣጽኒሖማ እዮም። ስለዚ ነታ ኣብ ትሕቲ ግዝኣቶም ምስ ኣተዋ፣ እቲ ኤርትራዊ ብሱሩ ክጥፍእ ኣለዎ፣ ኤርትራዊ ከሎ ክገዝእዋ ስለ ዘይክእሉ፣ እቲ ኤርትራዊ ብሱሩ ክጥፍእ ኣለዎ ዝብል መንቀሊ ወሲዶም፣ ምስቶም ቀንዲ መሻርኽቶም፣ ኩሉ ኣሎ ዝበሃል ግፍዒታት ኣብ ልዕሊ እቲ ኤርትራዊ ኣካይዶም። እሺ ኢሉ ኣይተቐበሎምን። ዝእሰር እናኣሰሩ፣ ዝቕጥቀጥ እናቐጥቀጡ፣ ዝጠፍእ እናኣጥፍኡ፣ ነታ ሃገር ሰባ ኣየድልየናን እዩ፣ እንትርፎ መሬታ። ምኽንያቱ እቲ ዜጋ እንተልዩ፣ እቲ ኤርትራዊ ዜጋ እንተሎ፣ ክገዝእዋን ክቕጽሉ ስለ ዘይክእሉ ስለ ዝፈለጡ፣ ኤርትራዊ ከጥፍኡ ኩሉ ዝከኣሎም ሰሪሖም። ሕጂ ብጠቕላላ ኢና ክንዛረብ፣ ብዝርዝራት ብዙሕን መወዳእታ ዘይብሉ እዩ። ሕጂ ንእሽተይ ነገር ካብቲ ገፊሕ ታሪኽ ንእሽተይ ነገር ኣልዒልና ክንዛረብ፣ ስለምንታይ እዩ እቲ ቃልሲ ተበጊሱ? እዚ ሓያል ምረት እዚ ምስ ኣጓነፎ እቲ ኤርትራዊ በዩ ኮርንዑ ከገማምዕዎ ወይ ኩሉ ዝከኣሎም ሰሪሖም እዮም። ኣብ መወዳእቱ ከምቲ ኣቦታት ዝብልዎ ኤርትራዊ እኽሊ ሓንቲ ግራትን ጽባሕ ሓንቲ ላምን እዩ ኢሉ፣ ዋላ እቲ ንሶም ዝዘርእዎ ብዓሌት ብወገን ብሃይማኖት ከነጻጽልዎ ክበታትንዎ ኢሎም እንዳሓሰብዎ ኣፍሺሉስ ነቲ ቃልሲ ምእንቲ ምልእቲ ኤርትራ መጀመርያ ከበግስዎ ከለዉ እዛ ዕለት እዚኣ እንታይ እያ? ዕለት ትውልዲ ናይ ኩሉ ኤርትራዊ እያ። ምኽንያቱ ንሳ እንተ ዘይትህሉ እታ ናጽነት ኣይምመጸትን። ንሳ እንተ ዘይትህሉ እታ ሃገር ትበሃል ኣይምሃለወትን። ስለዚ እዛ ዕለት እዚኣ 61 ከበግስዋ ከለዉ እቶም ኣቦታት ቅድሚኡ ዝተኻየደ ገፊሕ ፖለቲካዊ ቃልሲ ስለ ዝነበረ እዩ። ካብ ባዶ ኣይኮነን ተበጊሱ። እሱ ኸኣ ካብቲ ምረት ናይቲ መግዛእቲ። ንስደት ተሰዲዱ፣ ዝነድድ ተነዲዱ፣ ነዲዱ፣ ዝእሰር ተኣሲሩ፣ ዝቕተል ተቐቲሉ። እዚ ምረት እዚ ኩሉ ምስ ረኣየ እቲ ኤርትራዊ ኣብ መወዳእቱ ነቲ ብብረት ዝገጥመና ዘሎ ብብረት ክንገጥሞ ኣለና ዝብል ውሳነ ወሲዱ ብናይ ገዛእ ርእሱ ዓቕሚ ዝወነኖ ዘይብሉ ኣጽዋር ኣይነበሮን፣ ዓቕሚ ሰብ ብዙሕ ኣይነበሮን። ክብገሱ ከለዉ እቶም ኣብ መጀመርያ ተበገሱ እቶም ቀዳሞት ጥይት ዝተኮሱ በዓል ሓምድ እድሪስ ዓዋተ፣ ሎሚ ንሕና እዛ ንእሽተይ ንጣር ቆልዒ፣ ሎሚ ንሕና ንስሕና ዘለና፣ ጽባሕ ኩሉ ኤርትራዊ ክስሕና እዩ። ወዲ መታሕት፣ ወዲ ከበሳ ከይበለ፣ እዚኦም ኩሎም ሓዊሶም ብሓባር ኮይኖም እንተዘየካየድዎ እዚ ቃልሲ እዚ ኸኣ ኣብ ዓወት ኣይበጽሑን እዮም ኢሎም ኣሚኖም ተበጊሶም። ሓድነት ናይ ኤርትራዊ ካብ እምኒ ኩርናዕ እዮም ኣቐሚጦም። ስለዚ በዚ ምኽንያት እዚ እዩ እቲ ቃልሲ ተበጊሱ ማለት እዩ። ምረት ዘጓነፎ ህዝቢ፣ ንመግዛእቲ እሺ ክብል ዘይደለየ ህዝቢ፣ ናጽነቱ ዝፈቱ ህዝቢ፣ ክብረት ዝፈቱ ህዝቢ፣ መሰል ወዲ ሰብ ክኸብር ዝደሊ ህዝቢ ስለ ዝኾነ ነቲ ብረታዊ ቃልሲ ኣበጊሱ። እዚ ዝረኣናዮ 30 ዓመታት መሪር ናይ ጉዕዞ ቃልሲ ዘካየደ እንኮ ሓደ ህዝቢ ኤርትራ እዩ። ስለዚ በዚ ምኽንያት እዚ እቲ ቃልሲ ተበጊሱ እሞ እቲ ኣብ ውሽጡ ዝተኻየደ መስርሕ ናይ ጉዕዞ ኣዝዩ ገፊሕን ነዊሕን እዩ። ሓያል ብድሆታት ገጢሙ፣ ነቲ ኩሉ ብድሆታት ግን ብጽንዓት እዩ ዝሰግሮ ነይሩ። ትረብ ሓንቲ ነይራቶ። እቲ ተጋዳላይ ካብ መጀመርያ ዝኾነ ዝወነኖ የብሉን ምሽና ጸላኢ ብጥይቱ ብብረቱ ብስንቁ ክንዋግኦ ኢና። ስንቅና ካብቲ ህዝብና ክሳብ ውሱን ግዜ፣ ካብኡ ዝሓለፈ ከኣ ንጸላኢ ብጥይቱ ብብረቱ ተበጊሱ ዝኣመነ ቃልሲ ብከምዚ ዓይነት መንገዲ እዚ ነቲ ኩሉ ዘጋጠሙ ብድሆታት፣ ዓበይቲ ብድሆታት ኣጋጢሙ። ገድሊ ቀሊል ኣይኮነን፣ ንክትዛረበሉ ቀሊል እዩ ዝመስሎ ሰብ። ሕጂ ምስትንክራት ናይ ገድሊ ኣብዚ እንተ ኣልዒልና ተዛሪብናስ፣ እቲ ሰብ ከምዚ ስኢሉ ጥራይ፣ ሓቂ ዘይብሉ ፈጠራ ዝዛረብ ዘሎ እዩ ዝመስሎ። ንሕና ግደፍ ፈጠራ ክንዛረብ፣ እቲ ህያው፣ እቲ ጭቡጥ እውን ከነልዕሎ ይከኣልና። ዘሰክፍ ታሪኽ ከኣ የብልናን። ታሪኽና ኩሉ ሓበን እዩ። ታሪኽና ኩሉ ኩርዓት እዩ። ታሪኽና ኩሉ ክብሪ እዩ። ስለዚ ኣብ ሎሚ ስትራቴጂካዊ ማእከላት ናይ ዓለም ኪድካ ምስትንክር ናይ 20 ክፍሊ ዘመን ንገሩኒ እንተኢልካዮም፣ እቲ ዝዋሕደ፣ እቲ ዝዓበየ ወይ እቲ ዝሓየለ ናይ ዓለም ዝሰዓረ እንኮ ህዝቢ ኤርትራ እዩ ይብሉኻ። እሱ ተመዝጊቡ ኣሎ። ስለዚ ንሕና እንታይ ኢና ብሓፈሽኡ፣ ከም ኤርትራውያን ጾር ናይ ኣህዛብ ዓለም ዘይኮናስ ኣበርከትቲ ናይ ኣህዛብ ዓለም ኢና። ምኽንያቱ ዓማጽ ኣይንፈቱ፣ መሰል ወዲ ሰብ ነኸብር፣ ንመሰል ወዲ ሰብ ተቓሊስና። ስለዚ ንኣህዛብ ዓለም ኣንጻር መግዛእቲ ክቃለሱ ክዕወቱ ከም ዝኽእሉ ዝዋሕዱ ክንሶም ህዝቢ ኤርትራ ህያው ምስክር እዩ። እዚ ስለ ዝኾነ ኸኣ ኩሎም ኣንጻር መግዛእቲ ክቃለሱ ይኹን ኣንጻር ዓመጽ ክቃለሱ ይኹን ዝኾነ መርትዖ ረኺቦም ስለ ዘለዉ ነዚ ጉዕዞ እዚ ክቕጽልዎ ምዃኖም ኣህዛብ ዓለም ንኣምን ኢና ማለት እዩ። ስለዚ በዚ ምኽንያት እዚ እዩ ተበጊሱ እቲ ብረታዊ ቃልሲ ማለት እዩ። ኤርትራዊ ኸኣ ብከምኡ ክርድኦ ኣለዎ። ዕለት ትውልዱ እያ ንኩሉ ኤርትራዊ። ፍቱዋት ተኸታተልቲ መደብ ፊዮርና፣ ጽቡቕ ዕላልና፣ ጽቡቕ ታሪኽ ሓበን ናይ ኤርትራ ኢና ክንሰምዕ ጸኒሕና። ድሕሪ እዚ ሓጻር መሰጋገሪት ዕላልና ክንቅጽሎ ኢና። ፍቱዋት ተኸታተልቲ መደብ ፊዮርና፣ ድሕሪ እዛ ሓጻር መሰጋገሪት ተመሊስናኩም ኣለና። ዕላልና ገና ቀጻሊ እዩ። ክትከታተሉና ብኽብሪ እናዓደምኩ፣ ባባ መሓመድ ኑር ብዛዕባ ኣብ 61 ዝተጀመረ ብረታዊ ቃልሲ ከመይ እዩ ነይሩ ኣጀማምርኡ ክገልጸልና ጸኒሑ። ሕጂ ድማ ባባ ፍሒራ፣ ገለ ብዛዕባ እቲ ዜማታት፣ ጣዕሚ ዜማታት ነይሩ ሽዑ ዝተደረፈ መንእሰይ ወጽዑ ሪኡ ናብ ሰውራ ኤርትራ ንኽኣቱ ዝገብር ነይሩ። ብፍላይ ድማ ናይ በረኸት መንግስተኣብ ደርፍታት ነይሩ እሞ ገለ ካብኡ ክተስምዓና። ሕራይ እዛ ጓለይ፣ መጀመርያ ግን ቅድሚ ኣብቲ ጥበባዊ መንገዲ ናይቲ ቃልሲ ምእታው፣ ከምዚ ብጻይ ሓመድ ኑር ዝበሎሲ ታሪኽ ህዝቢ ኤሪትራ ብምሉኡ ካብ መጀመርያ ስጋብ መጨረሻ ናይ መግዛእቲ ታሪኽ፣ ኩሎም ዓይነት መግዛእትታት በብናቶም ረብሓን በብናቶም ድሌትን ኩሉ ግዜ ድሌትን መሰልን ናይ ህዝቢ ኤርትራ ምስ ጨፍለቑን ምስ ጨፍጨፉን እዮም ኩሉ ግዜ። ናብቲ ስናትካ ሕቶ ንምምላስ ከኣ ነዚ ኩሉ ታሪኽ እዚ ህዝቢ ኤርትራ ከኣኒ እታ ቀንዲ ብልጫ ናይ ህዝቢ ኤርትራ፣ ታሪኽ ህዝቢ ኤርትራ ሲ ዝሓለፎ ዓመፅን ዝሓለፎ ጅግንነትን ዝሓለፎ ኩሉ መዳያዊ ቃልሲ ናቱ ሲ ዘይተተንከፈ ምዃኑ እዩ እቲ ጸጋ። ኣይተተንከፈን ክሳዕ ሕጂ። እሱ እዩ ኸኣ እቲ ዘሕብነካ ማለት ሲ ዘለኣለም ንውሉድ ወለዶ ዝኸይድ ዘሕብን ታሪኽ ስለ ዘለና ከምቲ ሓመድ ኑር ዝበሎ እዚ ታሪኽ እዚ ኸኣ ኩሉ ጥበባዊ ኣብ ግዜኡ ምስቲ ዝነበረ ሃገራዊ ስምዒቱን ፍቕሪ ዓዱን፣ ንመሰሉ ኣብ ምውዳቕ ዝነበሮ ተራ፣ ብፍላይ መንእሰይ ኩሉ ግዜ ምንጪ ናይ ለውጢ፣ ምንጪ ናይ ሓድሽ ነገር ስለ ዝኾነ፣ ኩሉ መንእሰይ ኣብቲ እዋንቲ ነዚ ተቓውሞ እዚ፣ ነዚ ግፍዒ እዚ፣ ነዚ ተግባራት ናይ መግዛእቲ ንምምካት ዝወስዶ ነበረ ስጉምትታት፣ ኣብቲ ሰላማዊ ቃልሲ ይኹን ኣብ ብረታዊ ቃልሲ ብዙሕ ተደሪፉ እዩ። ከም ዝበልክዮ በረኸት ጥራሕ ዘይኮነ ብዙሓት ኣርቲስታት ኣብቲ እዋንቲ፣ ንመሰል ህዝቢ ኤርትራ ብዝተፈላለየ መንገዲ ከከም ኩነታቱ፣ ከከም ኣብቲ እዋንቲ ዝነበረ ናይ ኣገባብ ቃልሲ ገሊጾሞ እዮም። ካብኡ ከምዚ ነቲ ሕቶ ንምምላስ ግን ናይ በረኸት ኢልኪ ኢኺ፣ ንኹሉ መንእሰይ ዝቕስቅስ ዝነበረ፣ ኣብ ውሽጢ ጸላኢ ኮንካ ዝድረፍ ዝነበረ ደርፍታት ዝዝከረኒ፣ በዓል መለይ፣ መለይሲ ኣታ ሓላፍ መንገዲ፣ እንተ ርኢኻያ መለይ ሰላም በለለይ። እቲ ዝነበረ ስምዒት ፍቕሪ ናይ ሃገር፣ ናይ ኩሉ ህዝቢ ብመንገዲ ቀጥታዊ ደርፊ ዘይኮነ፣ ኣብ ውሽጢ ጸላኢ ስለ ዝነበረ ማለት እዩ። ካልእ እንታይ እዩ ዘክረ ናይ በዓል በረኸት ዝነበረ ሽዑ እዋን፣ ሩባ ሩባ ታሕቲ ከውልዋ ግልዋ። ሕጂ ፍቕሪ ንኣሕዋቱ። ኣይጠራጠርን። ንዓኻ ኣሚነ። ንኣሕዋቱ እዩ ዝደርፍ ነይሩ። ኣብ ገድሊ ወፂኦም ሽዑ እዋን ኩሉ ሓደ ተኣሽሙ ማለት ኣይኮነን። እቲ ሰላማዊ ቃልሲ ስለ ዘይሰለጠ፣ ብሰላማዊ ቃልሲ መሰልካ ምሕላው ስለ ዝተገፈፍና፣ ኣብቲ ቀንዲ ናይ ሎማዓንቲ ኣርእስትና ዘሎ፣ ናይ መስከረም ብረታዊ ቃልሲ ምጅማር ኣትዩ ዝተጀሚሩ ብረታዊ ቃልሲ፣ ንዕኡ ንምሕጋዝ ዝወፅ ነበረ ደርፍታት እዩ። ካብኡ ገለገለ ንምባል እንድሕር ኮይኑ ምናልባት ደረፍቲ ክደርፍዎ ከለዉ ኣፅብቑ እዮም እምበር፣ እቲ ናቶም ጥራሕ ኣይኮነን፣ ግን ናይ ኩላና እቲ ደርፊ ንምዝካር ዝኣክል። ኣታ ሓላፊ መንገዲ ተረኺብካያ በለኒ ሰላም በለኒ። ኣታ ሓላፊ መንገዲ ተረኺብካያ በለየ ሰላም በለኒ። ረኣየኒ ጎቦ ተኸዊላ ብንፋስ በረኻ እመለይ ሰሪሐላ ብዙሕ ናፊቐያ እመለይ ደሓን በላ እመለይ ደሓን በላ። ከመይ እቶም ኣሕዋተይ፣ ከመይ እቶም ተጋደልቲ፣ ሰብ ቁምጣ ስረ፣ ንዕኦም እንዳሓሰበ፣ ንዕኦም እንዳሰኣለ እዩ ደሪፍዋ። እዚ ሕጂ ዝነበሮ ተራ ኣብቲ ሕብረተሰብ፣ መንእሰይ ኣብ ምልዕዓል ዝነበሮ ተራስ ቀሊል ደርፍታት ኣይነበረን። ከምዚ ዝኣመሰለ ከዓ ብዙሕ ደርፍታት ነይሩ እዩ ሽዑ። እምበኣር፣ ዕላልኩም ብጣዕሚ ጥዑምን መሳጥን እዩ ነይሩ። ግን ደኺምኩም ክትኮኑ ስለ እትኽእሉ ኣብዚ ክነዕርፈኩም። እምበኣር ፍቱዋት ተኸታተልቲ መደብ ፊዮሪና፣ እዚ ክትከታተልዎ ዝጸናሕኩም ቀዳማይ ክፋሉ እዩ ነይሩ። ዝመጽእ ሰሙን ካልኣይ ክፋሉ ሒዝናልኩም ክንቀርብ ኢና። ክሳብ ሽዑ ግን ቻው። ካብ 61 ብ1 መስከረም ሰውራና ኣዊጃ ጸላኢ ክህረም። ኦ 1 መስከረም ታሪኻዊት ዕለት ኤሪትራ ረቲዓ ብዘለና ክእለት።